ኣታ መን ኢኻ ለይቲ ምድሪ ትኩሕኩሕ? ኣነ ቴና ወዲ ሸቀይ። እንታይ ዳ ለይቲ ምድሪ ትኩሕኩሕና? ዋ ኣታ ወዲ ሸቀይ ፀሓይ በጣዕጣዕ ኢሉ ከሎስ ብለይቱ ትብል ኣለኻ? ኣታ ኩሉ እቲ ግዜ ተጋማጢ ኢልና ኣሎ። ስምዐን ዶ ቀደም ለይቲ ኣብ ጎደና ሰብ ትርኢ ነርካ? ፅሙዋ ሕጂ ኸ ቀትሪ ሰብ ትርኢ ኣለካ ኣብ ጎደና? ፅሙዋ ተወዲያ ሕጂ ኣየናዩ ለይቲ ኣየናዩ ለይቲ ክልቲኡ ለይቲ ኮይኑ እቶስከ ብኣታ ይዘርጥ ዶ እስከ ረሓቕ በጃኻ ተረሕቀተይ ሓልየ ደለኹ ወስኸላ ሜትሮ ዶ ይኮነት ወሲኻ እንዲ ሓዲራ ክልተ ሜትሮ ገይሮማ ንስያፍ ብላዕ ንፀጋም ወስኸላ ሪ እትለስ ኣፍስስ ጉዳይካ ስማኒ ሳርዋ ነረ ናብቲ ከተማ ዝመረቐ ኮንሲ ኣጅኽናይ ሰረይ እንደለና ኣነይ ምሳይ ክተቃጣቐጠኒ ኣይሓስኩኻ ኣታ ሳርዋ ነረ ናብቲ ከተማ ድሸየፍ ኮንሲ ኸነ ሽረይ እንደለ ሕጅና ኣነይ ምሳይ ተቃጣቐጠኒ ሳርዋን ኢልካ እታ ስረ ብልብኻ ዲኻ ስረ ክትገዝእ ትዕሽወኒ ደለኻ ኮይነ ዝዕሽ ትግልድመኒ ደለኻ ኮይነ ዝግልድ ስምብእ ደለኻ ይነ ስምብእ ንዓባ ብፃይ ኣብዚ ሰዓት እዚ ሰብ እንታይ ድ ትገዝእ ደሎ እንታይ ገዝእ ኣሎ ስፔስስፔዝ ኣስቤዛ ስፔዛ ንስኻ ከዓስ ስረ ተረኣይካ ንምዃኑ እቶም እንዳ ቡቲክ ክትረኽቦም ዲኻ ድኳኖም ዓፅኦም ዳእሞ ናበዮም ክኸዱ ኣስቤዛ ክገዝኡ ድኳኖም ዓፅኦም ኣለዉ ቴኒኒ ዋ እስከ ሸይፎ ብዝገዛ ዘሎ ከምዚ ዶ ትፈልጦ ኢኻ ቤትና መይ ከምዚ ዶ ትፈልጦ ኢኻ ቤትና መይ ስከርአዮ ከምዚ ኣይተቀያየረካ እንዲ ያሳሎም ካዳበይ ከይዱ ኣንፊረዮ ኣምንታ ኮፍ ትብል ኣብ ፊኖ ኮፍ ኢለ ቲበይ ቀዛዘ ብዓራትካ ኸ ዓራተይ ኣንፊረዮ ዋምንታይ ዳ ድቅስ ወደ ደቅስ ግዜ ዲና ደለና ሎሚ ደኣ 24 ሰዓት ኮፍ ኢልካ ሓበሬታካ ቴሌቭዥንካ ምክትታል ወይ 600 ጠዊቕካ ዘሎ ኩነታት ምፍላጥ እንድዩ ድቃ ሰድልየካብ ሰዓት እዚ ፍላተይ ከ ኣንፊረ ነዛ ፈዛውቲ ብገዜ እያ እንታይ ዳ እዚ ፅሒፍካሉ እዚ ኮረንሾ እዚ ጥሕኒ እዚ ዓተር እንታይ ዳ ሞ ፅሒፍካሉ ንኽሉ ናትካ ይኮነ እ ተጋጌ ከይፈትሕ ፊኖ መሲልኒ ኮረንሾ ከይፈትሕ ተጋጌ ከይፈትሕ እንታይ ዳ ሞ ነቲ ዱባ ከዱባይካ ፅሒፍካሉ ግጡም እንዲሱ ዱባ ከዓ ምስ ድንሽ እንዳዳናገረኒስ ከምኡ ገይረ ፈላለየ ፅሒፍ ኣሎ ምስ ድንሽ የዳናግረኒ ሓደሓደ እዋን ከዓ ምስ ካሮቲ የዳናግረኒ ምሽ ሕጂ ነቲ ዱባ ዱባ ኢለ ፅሒፈሉ እንደይ ዛረታይ ከመይ ገይሩ ዱባ ምስ ድንሽ ዘደርብሸካ ዱባ ስሓርይ ኣልሜኖ ምስ ብርጭቀ ደርብሸኒ ከደ ትርኢ ርእሲ ሰብ ፅቡቕ ኣሎ ኢልካ ትሓስብ ኣብዚ ግዜ እዚ ዱባን ድንሽን ካሮትን ፋጆልን ክንፈልየሉ ዘይንኽእል ግዜ እንዲና በፅሕናታት የኒኒ ዶይትምትስከበ ኣለካ ሸማሚተ ነዳ ኒዶይ 4 እዚ ንህለካ ኩሉ ባኮታት ምልእሊ ኣቢለዮ እዚ ከዓ ንህለካ ኮኳይ ኮኳይ ክንዲ ጣውላይ ኒዶይ ክንዲ ድኳይ ተረጋጊአ ደለኹ በዚሐ ግን ስስዕ ስስዕ ኣይኮነ እንተኒ ንጥንቃቐ ይ ኣታ በዓል እዚ ድለኻኸ እሱኸ ውይ ይረጋግአካ እንድዩ ንዓናይ ተኒኒ ብኡ ጌርና ከዓ ንምዕዶም ዘኸቢድ እዋን ገዛኣናይ ሰሙ ናይ ክገዝአ እንታይ እሞ ንባጡ ይሩያ ንተኖ ይሩያ ንመስዑድ ይሩንድያ ንዓኹም ይርኩም እያ ይረየ ይሮም እየ ይረንያ ይረየ ይረየ ይሮም እየ ይረንያ ይረየ ሓቂ ግዜ መምህር እዩ ግዜ ቲቸር ግዜ ስታዝ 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 ካብ ኩሉ ካብ ኩሉ ወዲ ሹቅ ሓንቲ ዝተዘረብካያ ዘረባ ንልበይ ዝተንክፈቶ እንተላ እንታይ ይመስለካ እሳ ከዓ እንታይ እያ ትብል ንህወትናሲ ወርቂ ዘይኮነ ዘገድሳስ ፅድቂ እዩ ኢልካ ብሓቂ ፅድቂ እዩ ዘገድሳ ልቢሞ ማይ ትበለና ግዜ ይለቢምና እዚኣ ኣሰኻ ፈቲኻያ እታ ቅድሚያ ዝበልኮ ኣየኸየፈትካ እንድያ ኣየነይ ምሽ ኣብ እንታይ ኢለ ነረ ከምዚ ኣብ ካሳናሲ ገንዘብ ኣይኮና ገለ ኢለ ነረ ከምዚ ሕጂ ኮ እወ ለባን ብዙሕ ዝበሎ ይዝክርን እንዲ ምሽ ኣሎ ኣብ ካሳናስ ገንዘብ ድዩ ክመልእ ደለዎ ገለ ከም ኢለ ነረ ሓደ እዩ ሓደ እዩ ኣየኸየፈትካ ኩሉ ሓደ እዩ ኣይተሰወጠትካን ማለት እዩ ድሓን ካብ ክልተ እውነት ሒዝካ እኽል ጣዕመ ዋ ጣዕመ ገረንስአ ዲኻ ኣብ ትምህርቲ ብጣዕሚ ተሓመቕ ኣለኻ መን ኣነ ኣነ እምበር እተኮይኑ ዳ ወደይ እንታይ ፈሊጠ ልካ ኣቦካ ሒዝካ ትመፅእ ሓራይ ኣቦካ ሒዝካ ምፃእ ድርባይ ሕማቕ ኣብ ዓመት ደይ መላእ 10 ግዜ ኣቦካ ከተመላሉ ሰብዚ ሓደ ኣፊቱ ትድቢ ዝሃቦ ነቦካ ንባጡ ይሩያ ንተኖ ይሩያ ንመስዑድ ይሩ እንድያ ንዓኹም يركميا يريي
يرومي يرنيا يريه يريه يرومي يرنيا يريه